እዛ ትርእይዋ ዘለኹም ማይ ኣብ ህይወትና ንዘጋጥሙና ግፍዕታት ክኾን ይኽእል፣ ኣብ ህይወትና ከጋጥሙና ንዝኽእሉ ክሕደታት፣ ጥልመታት፣ ኣብ ህይወትና ከጋጥሙና ንዝኽእሉ በደላት ወይ ድማ ኣብ ህይወትና ዘለዉ ፈተናታት እያ ትገልጽ። ገሌና ዝኾነ ግፍዒ ወሪድና ኣሎ። ካብ ዘይተጸበናዮ ሰብ ብፍላይ ድማ ዝኾነ ጥልመት ኣጋጢምና ክኾን ይኽእል እዩ። ዝተጠለምና ከም ዝኾነ ንገዛእ ርእስና ንነግራ ክንህሉን ተስፋ ቆሪጽናን ክንከውን ንኽእል ኢና። ምናልባት ኣሚንና ዝቐረብናዮ ሰብ፣ ናተይ እዩ ዝበልናዮ ሰብ እውን ጠሊምና ክኸውን ይኽእል እዩ። ኣብዚ ሕጂ ሰዓት ክንዘራረበሉ ደልየ ዘለኹ ሓደ ነገር ድማ፣ ብዙሕ ሰብ ጥልመት ከጋጥሞ ይኽእል እዩ። ነዚ ጥልመት እዚ ግን ብኸመይ መንገዲ ክስዕሮ ከም ዝኽእልን ሙሉእ መዓልቲ ንዑ ተሸኪሙ ህይወቱ ክመርሕን እዩ ዝሓስብ። ሰብ ወላ እንተጠለመካ፣ ገዛእ ርእስኻ ግን ክትጠልማ የብልካን። ሓደ ናይ ዩኒቨርሲቲ መምህር ከምዚ ሒዘዮ ዘለኹ ናይ ማይ ሒዙ ነቶም ተማሃሮ ይሓቶም ነይሩ። እዛ ናይ ማይ ወይ እዛ ሒዘያ ዘለኹ ማይ ክንደይ እያ ትምዘን ኢሉ ክሓቶም ክጅምር ከሎ፣ ገሊኦም 500፣ ገሊኦም 600 ግራም እንዳበሉ ክምልስሉ ጀሚሮም። ኣብ መጨረሻ እቲ መምህር ድማ፣ እዛ ትርእይዋ ዘለኹም ናይ ማይ ምናልባት ክሳብ ዘይመዘንናያ ከምዚ ትብሉ ኣለኹም ብግምት ጥራይ ኢና ክንከይድ፣ እንተ ደኣ መዚንናያ ግን 600 ክትከውን፣ 500 ክትከውን ወይ እውን ልዕሊኡ ክትከውን ትኽእል እያ ብምባል ድማ መሊሱሎም። እዚ ደይኮነ ግን እቲ ምስጢር ኣብዚ ዘሎ ክረድኦም ዝደለየ ሓደ ጥበብ ስለ ዝነበረ እዩ ከምኡ ኢሉ ሓቶም ነይሩ። ብድሕሪኡ ሚዛና ፈሊጥና ኣለና እሞ ብድሕሪኡ ግን ሕሰብዎ እስከ ንዝተወሰነ ደቃይቕ ከምዚ ገይረ እንተዝሕዛ እንታይ ምኾንኩ ኢሉ ይሓቶም ነይሩ። ምንም ብዙሕ ኣይምረ ሓንቲ ምኾንካን ኢሎም ድማ ነግርዎ ነይሮም። ሕራይ ደሓን ንሓደ ሰዓት ተትሕዛኸ ቁሩብ ኢድካ ክድንዝዝ ምጀመረ ነይሩ። ን2 ሰዓት 3 ሰዓት እንዳበልኩ ክሳብ 4 ሰዓታት ተድሕዛኸ ኣዝዩ ምደኸመካ ነይሩ ኢሎሞ። ሕሰብዎ እስከ ን24 ሰዓታት ከ ከምዚ ገይረ ሒዘያ እንተድውዕል እንታይ ምኾንኩ ኢሉ ምስ ነገሮም፣ ምናልባት ኢድካ እውን ፓራላይዝ ምኾነ ወይ እውን ኢድካ ኣዝዩ ምደኸመካ እሞ ወይ ምደርበኻያ ወይ ከዓኒ ካብ ዓቕምኻ ንላዕሊ ምኾነ ኢድካ እውን ኣዝዩ መሕመመካ ነይሩ ክብል ድማ መለሱሉ። እቲ ናይ ዩኒቨርሲቲ መምህር ድማ ሓደ ከረድአኩም ዝደለኹ ጥበብ እንተ ደኣ ሃልዩ፣ እዛ ትርእይዋ ዘለኹም ማይ ኣብ ህይወትና ንዘጋጥሙና ግፍዕታት ክኾን ይኽእል፣ ኣብ ህይወትና ከጋጥሙና ንዝኽእሉ ክሕደታት፣ ጥልመታት፣ ኣብ ህይወትና ከጋጥሙና ንዝኽእሉ በደላት ወይ ድማ ኣብ ህይወትና ዘለዉ ፈተናታት እያ ትገልጽ። ስለዚ ኣብ ህይወትና ዘለዉ ፈተናታት፣ ኣብ ህይወትና ዘለዉ ኩሎም ኣብ ህይወትና ደጋጥሙና ዘለዉ ሕማቕ እንብሎም ነገራት፣ በደላትን ግፍዕታትን ብዙሕ ኣብ ህይወትና ዝበጽሑና ዘለዎም ፈተናታትን ግን ልክዕ ከምዛ ማይ እዮም። ሓንሳብ እንተ ደኣ ኮፍ ኣቢልናዮ ኣብ ኢድና ምንም ድኻም የለን። እንተ ደኣ ሙሉእ መዓልቲ ነዛ ማይ እዚኣ ሒዝናያ እንተ ደኣ ውዒልና ግን ኢድና እውን ከሕመና ይኽእል እዩ። ልክዕ ከምኡ ድማ ኣብ ህይወትና ዘሎ ቻሌንጅ፣ ኣብ ህይወትና ዘሎ ፈተናታት፣ ኣብ ህይወትና ደጋጥሙና ዘለዉ ሕማቓት ነገራት እንተ ደኣ ከምዚ ጌርና ሒዝናዮም ከሕምሙናን ኣእምሮና ከናውጽዎን ሓድሽ ነገራት ንኸይንፈጥርን እዮም ክገብሩና። እንተ ደኣ ኣቐሚጥናዮም ግን ኣዝዩ ይቐለና። ንመብዛሕትና ዘጋጥመና ነገራት እንተ ደኣ ሃልዩ ከዓኒ ገሌና ዝኾነ ግፍዒ ወሪድና ኣሎ። ካብ ዘይተጸበናዮ ሰብ ብፍላይ ድማ ዝኾነ ጥልመት ኣጋጢምና ክኾን ይኽእል እዩ። ነዚ ሰብ እዚ ድማ ዝኾነ ቂም ሒዝናሉ ወይ ድማ ዝተጠለምና ከም ዝኾነ ንገዛእ ርእስና ንነግራ ክንህሉን ተስፋ ቆሪጽናን ክንከውን ንኽእል ኢና። ምናልባት ኣሚንና ዝቐረብናዮ ሰብ፣ ናተይ እዩ ዝበልናዮ ሰብ እውን ጠሊምና ክኸውን ይኽእል እዩ። ክሳብ ሕጂ ድማ እዚ ጥልመት እዚ ተሸኪምናዮ ክንከውን ንኽእል ኢና። ኣብዚ ሕጂ ሰዓት ክንዘራረበሉ ደልየ ዘለኹ ሓደ ነገር ድማ፣ ብዙሕ ሰብ ጥልመት ከጋጥሞ ይኽእል እዩ። ነዚ ጥልመት እዚ ግን ብኸመይ መንገዲ ክስዕሮ ከም ዝኽእልን ሙሉእ መዓልቲ ንዑ ተሸኪሙ ህይወቱ ክመርሕን እዩ ዝሓስብ። እቲ ዝኸበደ ነገር እንተ ደኣ ሃልዩ ከዓኒ ነዚ ጥልመት እዚ ሒዝካ ህይወትካ ክትቅጽል ምሕሳብን ነዚ ሸኸም እዚ ኣብ ኣእምሮኻ ተሸኪምካ ምኻድን እዩ። ዝሓሸ ህይወት እንተ ደኣ ደሊና፣ ዝበለጸ ህይወት እንተ ደኣ ደሊና፣ ልክዕ ከምዚ ነዚ ማይ ኣቐሚጥናዮ ዘለና ፍኹስ ክብለና፣ ቅልል ክብለና፣ ሰላም ክስምዐና እንተ ደኣ ኮይኑ፣ ኣብ ኣእምሮና ዘሎ ተጠሊመ እየ ዝብል ኣተሓሳስባ ከነወግዶ ክንክእል ኣለና። ሓቅኻ እንዲኻ፣ ግን ንዓይ በጺሕኒ ዘሎ ጥልመት ከቢድ እዩ። ኣዝየ ዝኣመንክዎ ሰብ እዩ። ምናልባት እውን ኣፍቃሪኺ ክኸውን ይኽእል እዩ። ምናልባት እውን በዓል ቤትኪ ክኸውን ይኽእል እዩ። ምናልባት እውን በዓልቲ ቤትካ ወይ ኣፍቃሪትካ ክትከውን ትኽእል እያ። ምናልባት እውን ሓደ ኣዝዩ ናይ ቀረባ እዩ ትብሎ ሓውኻ፣ ሓፍትኻ፣ ምናልባት ካብ ቤተሰብካ እውን ክኸውን ይኽእል እዩ። ከቢድካ ድማ ክኸውን ይኽእል እዩ። ይርደአኒ እዩ። ኣዝዩ ከቢድ እዩ። ብርግጽ እውን ከቢድ እዩ። ምኽንያቱ ኣዚኻ ዝኣመንካዮ ሰብ፣ ትቐርቦ ሰብ ክኽሕደካ ከሎ ነገራት ኣዝዮም እዮም ዝኸብዱኻ። ኮይኑ ተሪፉ ግን እቲ ዝኾነ ኮይኑ ኣሎ። ዝጠለመካ ሰብ ጠሊምካ ኣሎ። ኣብቲ ሽዑ ሰዓት ምናልባት ጥልመት ነይሩ ክኸውን ይኽእል እዩ። ምናልባት ኣብቲ ሽዑ ሰዓት እውን እቲ ሰብ እቲ ጠሊምካ ክኸውን ይኽእል እዩ። ሙሉእ መዓልቲ ግን ንገዛእ ርእስኻ ክትጠልማ ኢኻ ትውዕል ዘለኻ። ልክዕ ከምዚ ማይ ተሰኪምካዮ ትኸይድ ተደኣ ሃሊኻ፣ እዚ ጥልመት እዚ ድማ ንገዛእ ርእስኻ ትሃስያ ኢኻ ዘለኻ። ይርደአኒ እዩ፣ ከቢድ ክኸውን ይኽእል እዩ። እቲ ኣዝዩ ከቢድ ዝኸብዶ ነገር ተደኣ ሃልዩ ግን ነዚ ጥልመት እዚ ኣብ ኣእምሮኻ ሒዝካ ሙሉእ መዓልቲ ነዚ ጥልመት እዚ ኣሕ እንዳበልካ፣ በዚ ጥልመት እዚ እዋይ እንዳበልካ ምንባርካ እዩ እቲ ዝኸፍአ ጥልመት። ሰብ ወላ እንተጠለመካ፣ ገዛእ ርእስኻ ግን ክትጠልማ የብልካን። ምናልባት ኣዝዩ ከቢድ ድኾን ከኣኒ፣ ከምዚ ንብሎ ዘለና፣ ምናልባት ሓውና ሓፍትና ክኾን ይኽእል፣ ኣፍቃሪትና ክኾን ይኽእል፣ ወይ ኣፍቃሪና ክኾን ይኽእል፣ ኣዝዩ ከቢድ ክኾን ይኽእል እዩ። ምናልባት እውን ሓደ ኣሚንካ፣ ደስ ኢልካ ድገበርካሉ ሰብ፣ ዝኾነ ነገራት ካብኡ ትጽበየ ኣሎ። ፍቕሪ ስለ ዝሃብካ፣ ፍቕሪ ክምለሰልካ እውን ትደሊ ኢኻ። ዝኾነ ሓገዝ ስለ ዝሃብካ እውን፣ ሓገዝ ናባኻ ክምለስ ትደሊ ኢኻ። ግን ፈጣሪ ናይ ባዕሉ መንገዲ ኣለዎ። እቲ ዝዓበየ ሽግር ድኸውን ደሎ፣ ካብቲ ዝሓገዝናዮ፣ ካብቲ ፍቕሪ ዝሃብናዮ ሰብ፣ ካብኡ ፍቕሪ ንጽበ ስለ ዘለና፣ ካብኡ እውን ሓገዝ ንጽበ ስለ ዘለና እዩ። ሓንቲ ክንርስዓ ዘይብልና ሕጊ እንተ ደኣ ሃልያ፣ ፈጣሪ ናይ ባዕሉ መንገዲ ኣለዎ። ምናልባት እንተ ደኣ ክንህብ ክኢልና፣ ብምልኣት ንሰባት እንተ ደኣ ሓጊዝና፣ ብምልኣት ንሰባት ፍቕሪ እንተ ደኣ ሂብና፣ ምናልባት ካብቶም ሰባት ዘይክምለሰልና ክእል እዩ። እቲ ፍቕሪ እቲ ግን ናባና ምምላሱ ዘይተርፍ እዩ። ፈጣሪ ናይ ባዕሉ ሚዛን ኣለዎ። እቲ ሚዛን እቲ ድማ ኣብ ልብና እዩ ዘሎ። ብምልኣት ፍቕሪ ክንህብ እንተ ደኣ ክኢልና፣ ብምልኣት ንሰባት እንተ ደኣ ኣገልጊልና፣ ንዓና ዘገልግለና ሰብ ምናልባት እቲ ዘገልገልናዮ፣ ምናልባት እቲ ዝሓገዝናዮ ሰብ ዘይክኸውን ይኽእል እዩ። ምሕጋዝና ግን ርጉጽ እዩ። ምኽንያቱ ሃቡ ክወሃበኩም እዩ። ብምልኣት እንተ ደኣ ሂብና፣ ናባና ብሕጊ ፈጣሪ መሰረት ምምላሱ ዘይተርፍ እዩ። ንኸይምለስ ግን ንገብሮ ዘለና ሓደ ነገር እንተ ደኣ ሃልዩ፣ እዚ ዝሓገዝናዮ ነገር ወይ ድማ እዚ ዝሃብናዮ ፍቕሪ ካብቲ ሰብ እቲ ተጸቢና፣ ካብኡ እንተ ደይመጺኡ ተጠሊመ እየ ዝብል ኣብ ኣእምሮና ዘሎ ሓሳብ፣ ካልኦት ሰባት ምናልባት ንኸይገብሩልና ኣጊድናዮም ክንከውን ንኽእል ኢና። ካልኦት ሰባት ንኸይገብሩልና ምናልባት ዓጺናዮም ክንከውን ንኽእል ኢና። ደሓን ናብ ህይወትኩም ምልስ ኢልኩም ሕሰብዎ። ኣብ ህይወትና ከለዉ ፍቕሪ ሂብናዮም፣ ፍቕሪ ዘይመለሱልና ሰባት ንዕኦም ጥራይ ንርኢ ኮይና እምበር፣ ኣብ ህይወትና ብዙሓት ሰባት ኣለዉ። ምናልባት ፍቕሪ ሂቦምና፣ ክሳብ ሕጂ ፍቕሪ ዘይመለስናሎም ሰባት ክህልዉ ይኽእሉ ኾኑ እዮም። ስለዚ ልክዕ በቲ ንሕና ንመልሶ ዘለና መልሲ ከኣኒ ካልኦት ሰባት ንዓና ክምልሱልና ግድን እዩ። ምናልባት ብክሕደት እውን ደሰይም ከምኡ እዩ፣ ሓደ እዩ። ምኽንያቱ ንሓደ ሰብ እንተ ደኣ ክሒድካዮ፣ ምናልባት እስኻ እቲ ሰብ እቲ ደይክሕደካ ክእል እዩ። ደይተጸበኻዮ፣ ኣብ ህይወትካ ግን ክኽሕደኒ ኢልካ ደይትሓስቦ ሰብ፣ ዝኾነ ሰብ ግን ክጠልመካ ወይ ክኽሕደካ ይኽእል እዩ። ስለዚ ካብቲ ንሕና ድሃብናዮ ፍቕሪ ወይ ካብቲ ንሕና ንህቦ ዘለና፣ ስለዚ ካብቲ ንሕና ንህቦ ዘለና ፍቕሪ፣ ነቲ ሰብ ንህቦ ዘለና ፍቕሪ ግድነት ካብኡ ኣይኮነን ክምለሰልና። ክምለስ ከም ምዃኑ ግን ርግጸኛታት ክንከውን ክንክእል ኣለና። ምናልባት ኣዝዩ ከቢድ፣ ከቢድ ዝኾነ ጥልመት ኣጋጢሙና ክኸውን ይኽእል እዩ። ግን ዝበጽሐና ጥልመት ደይኮና ክንርኢ ዘለና፣ ዝሃብናዮ ፍቕሪ፣ ዝሃብናዮ ሓገዝ ንርኣይ። ንሱ ድማ ካብቲ ሰብ እቲ ጥራይ ኣይንጸበዮ ደኣ እምበር፣ ፈጣሪ ናይ ባዕሉ መንገዲ ኣለዎ። ናባና ምምላሱ ኸኣ ዘይተርፍ እዩ። ሃቡ ክወሃበኩም እዩ እቲ ሕጊ። ግድነት እቲ ዝሃብናዮ ሰብ ወላ ይመልሰልና፣ ብኻልእ መንገዲ ግን ናባና ምምጽኡ ዘይተርፍ እዩ። ንኣብነት ግን ደሓን፣ ኣብዚ ትርእይዎ ዘለኹም ቦታ ነዛ ማይ ሒዛ ደላ ጎማ ኣቐሚጠያ ኣለኹ ንበል። ንዓ እንተ ደኣ ኣቐሚጠያ፣ ሞባይለይ እውን ኣብዚ ኣላ፣ ነዛ ሞባይል እዚኣ ኸኣ ኣብዚኣ ደላታ ቦታ ከቐምጣ እንተ ደኣ ደልየ፣ እዛ ማይ እዚኣ ከልግሳ ክኽእል ኣለኒ። ደሓር ድማ ነዛ ሞባይል ከቐምጣ እየ። ግን ነዛ ማይ ኣብዚ ከላ ነዛ ሞባይል ከቐምጣ ኢለ እንተ ዝሓስብ፣ ምናልባት እዛ ሞባይል ልክዕ ከምዛ ሕጂ ዝወደቐቶ ክትወድቕ ትኽእል ነይራ እያ። ኣብዚ ሕጂ ሰዓት እውን ንዓና ክሕግዘና ዝደሊ ሰብ ኣሎ። ንዓና ጽቡቕ ነገር ክገብረልና ዝደሊ ሰብ ኣሎ። ግን ተጠሊመ እየ ዝብል ነገር ቦታ ሒዙ ስለ ደሎ፣ እቲ ንዓና ክሕግዘና ዝመጽእ ሰብ ቦታ ኢና ንኸልኦ ዘለና። ምናልባት ሓገዝ ሂብና ክንኮን ንኽእል ኢና፣ ንሰባት ኣገልጊልና ክንኮን ንኽእል ኢና፣ ፍቕሪ ሂብና ክንኮን ንኽእል ኢና። ልክዕ በቲ ዝሃብናዮ ስቕ እንተ ንብል ኔርና፣ ካብዞም ሰባት ዝኾነ ነገር እንተ ዘይንጽበ ኔርና፣ ዝሓገዝናዮ ነገር ስለ ዘሎ፣ ባዶ ቦታ እውን ስለ ዘሎ፣ ኣብ ልብና መጺኡ ንዓና ዝኸውን ሰብ፣ ንዓና ዝሓሊ ሰብ መጺኡ ድማ፣ እቲ ንሕና ዝገበርናዮ ኣገልግሎት ክህበናን ንሕና ዝሃብናዮ ፍቕሪ ብኡ ክምለሰልናን ይኽእል ነይሩ እዩ። ግን ምናልባት ነዚ ሰብ እዚ ተጠሊመ እየ ብዝብል ቦታ ብዝሓዘ ብኣእምሮና ዘሎ ወይ ኣብ ልብና ዘሎ ነገር ከልኪልናዮ ክንከውን ንኽእል ኢና። ስለዚ ንዓና ንኽጥዕመና ክንብል ንሃብ ጥራይ። ካባና ዝጽበ፣ ካባና ሓንቲ ክንገብራ ዘለና ሓንቲ ንጽበያ ነገር እንተ ደኣ ሃልያ፣ ንሰባት ምሃብ ጥራይ እዩ። ብምልኣት ንሰባት ምግልጋል ጥራይ እዩ። ከምኡ እንተ ደኣ ክንገብር ክኢልና ከኣኒ፣ ካልኦት ሰባት መጺኦም ንዓና ንኸገልግሉና ቦታ ኢና ንገድፈሎም ዘለና። ሕሰብዎ እስከ ኣብ ህይወትኩም። ምናልባት ቀረባ ቤተሰብኩም ደይ ክኾኑ ይኽእሉ፣ ኣዕሩኽትኹም ክኾኑ ይኽእሉ እዮም። ብምልኣት ድህቡኹም፣ ኩሉ ግዜ ናትኩም ደስታ፣ ናትኩም ሰላም፣ ናትኩም ዕቤት ዝደልዩ ክህልዉ ይኽእሉ ኾኑ እዮም። ግን ምናልባት ናትና ትኹረት ኣብ ዝጠለሙና ሰባት ደኣ ወዮ ገይርናዮ ኮይና እምበር፣ ዝሕግዙና ብዙሓት እዮም። ዝሕግዙና ሰባት ግን እንተዘይሓጊዝናዮም ትርጉም ኣይክህልዎን እዩ። ሓንቲ ንገብራ ነገር እንተ ደኣ ሃልያ ኸኣ፣ ብምልኣት ንኻልኦት ሰባት ነገልግል እሞ፣ ፈጣሪ ድማ ንዓና ዘገልግሉናን ንዓና ብምሉእ ፍቕሪ፣ ብምሉእ ልቢ ንዓና ዘፍቅሩናን ሰላም ድህቡና ሰባት ናብ ህይወትና ምምጽኡ ዘይተርፍ እዩ። እቲ ዝዓበየ ጥበብ ድማ ምሃብ እዩ እሞ፣ እንተ ደኣ ሂብና፣ ካበይ ይምጻእ ብዘየገድስ፣ ናብ ህይወትና ምምጽኡ ዘይተርፍ እዩ። ሰላም እንተ ደኣ ሂብና፣ ሰላም ክምለሰልና እዩ። ፍቕሪ እንተ ደኣ ሂብና፣ ፍቕሪ ክምለሰልና እዩ። ካበይ ብዘየገድስ፣ ምምላሱ ግን ዘይተርፍ እዩ። ኣብ ዘለኻዮ ቦታን ግዜን እንታይ ንኽትቅይር እዩ ከቢድካ ዘሎ? ኣታዊኻ ምቕያር፣ ሰላምካ ምሕላው፣ ነጻ ምዃን፣ ናይ ኣእምሮ ምርግጋእ ምርካብ እንታይ እዩ ከቢድካ ዘሎ? እዚ ነገር እዚ ዝኸበደካ፣ እቲ ዘለኻዮ ቦታን ኩነታትን ጽንኩር ኮይኑ ዘይኮነ፣ ህይወትካ ብኸመይ ከም ትቕይር ዘይምርዳእካ ጥራይ እዩ። ህይወትና ብኸመይ ከም ዝቕይር እንተ ደኣ ተረዲእና፣ ጥበበኛታት እንተ ደኣ ኮይና፣ ገዛእ ርእስና ብምቕያር፣ ኣብቲ ጽንኩር ዘሎ ኩነታት ገዛእ ርእስና ክንረኽባን ተኣምር ክንፈጥር ንኽእል ኢና። እዚ ንምትግባር ድማ፣ ኣብዚ ዳሊናዮ ዘለና ሱር በተኻዊ ናይ ኣተሓሳስባ ለውጢ ዝበሃል ናይ ፓራዳይም ሺፍት ስልጠና ብምስታፍ፣ ገዛእ ርእስኹም ክትረኽቡን ኣብ ዘለኹሞ ጽንኩር ኩነታት ብሉጽ ዝኾነ ሰብ ክትፈጥሩን ትኽእሉ ኢኹም። ሓድሽ ምዕራፍ ምስ ኣይድያል ላይፍ።